على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒ ስድራ ቤት መሰረት ኣድማዒ ዝኾነ ሕብረተሰብ እዩ። ኣድማዒ ስድራ ቤት ሓደ ካብቲ ብሕልፊ ኣብቲ ማት ምስቲ ምስኣ ዘይመሳሰል ከባቢ እትናቢ ስድራ ቤት ኩሉ ግዜ ማት ያኒ ደቃ ብጽቡቕ ሓቒፋ ብጽቡቕ ተኸናኺና ኣብ ርእሲኡ ኸዓ ማለት ደቃ ናብ ጌጋ መገዲ ከይከዱ ማለት ብዙሕ ምድላው ከድልያ እዩ ማለት እዩ። ሓደ ካብቲ ምድላው ክትገብሮ ዘለዋ እቲኦም ናብ ጌጋ መገዲ ክመርሑ ዝኽእሉ ረቋሕትታት ንዕኦም ኣቐዲማ ብምፍላጥ ንዕኦም ብጽቡቕ ክዳለወሎም ኣገዳሲ እዩ ማለት እዩ። ካብቶም ማለት ናይ ደቅኻ ማለት ናይ ከምዚ ናይ ጌጋ መገዲ ክመርሕዎም ዝኽእሉ ወይ ከዓ ናብ ጌጋ መገዲ ክደፍእዎም ዝኽእሉ ብዙሓት ረቋሕትታት ሓደ ካብኣቶም ኣብ ውሽጢ ገዛኻ ዝርከብ ነገራት እዩ። ኦኬ፣ እሱ ኸዓ ማለት እንድሕር ናይ ምክንኻን ዋሕዲ ኣሎ ኮይኑ ኣብቲ ስድራ ቤት ብሕልፊ ኸዓ እቲኦም ደቅና ማለት እቲ ብቑዕን እቲ ዘዕግብ ናይ ምንባይ ምክትታል እንድሕር ዘይረኽቡ ኮይኖም ብሕልፊ ኸዓ እቲ ዝናብዮም እቲ ዝከናኸኖም ብብዝሒ ዝቀያየር ኮይኑ ከምቲ ኣቐዲመ ዝበልክዎ ኣብ ርእሲኡ ኸዓ ማለት ኣብ ውሽጢ ገዛ ማለት እቲ ውላድ ብብዝሒ ብዙሕ ጽቕጥታትን ብዙሕ ናይ ማለት ናይ ሓይሊ ናይ ዑንፍ ነገራት እንድሕር ዘጓንፎ ኮይኑ፣ ኦኬ፣ ማለት ብዝተፈላለዩ ነገራት ኣብ ውሽጢ ገዛ ዝርከቡ ነገራት ብሕልፊ ኸዓ እቲ ናይ ዋሕዲ ናይ ምክንኻን ያኒ እዚ ሓደ ረቋሒ እዩ፣ ዓብዪ ረቋሒ እዩ እዚ በዓሉ። ኦኬ፣ ሶ ሕጂ እዚ ከም ሓደ ረቋሒ ተራእዩ ንዚ ማለት እዚ ነገራት እዚ ከም ዝውሕድ ኣብ ህይወት ናይ ውላድና ክንጽዕር ኣለና ማለት እዩ። ብተወሳኺ ኸዓ ማለት ብብዝሒ ኣብቲ ናይ ኢኮኖሚካዊ ሕቶታት ብዙሕ እንተኣሽሙ ኣሎ ማለት ብሕልፊ እዘን ዓብይ ዝበላ ወይ ከዓ ምዕብል ዝበላ ሃገራት ኣብኣተን ማለት ድኽነት ክህሉ ማለት ብዙሕ ድኽነት ዝበሃል የለን ኣብዚ ሕብረተሰባት እዚ። ኦኬ፣ ሶ ስኡን ስድራ ቤት ኣይርከብን እዩ። ለኣኑ ማለት ብብዝሒ ሓገዛት ስለ ዝግበር ኣብቲ ናይ ቁጠባዊ ሕቶ ብዝሒ ደገፍ ብዙሕ ሓገዛት በቲ ናይ መንግስታዊ ደረጃ ስለ ዘሎ ሶ ስኡን ስድራ ቤት ኣሎ ክትብል ኣይትኽእልን ኢኻ። ኦኬ፣ ግን ስኡናት ኣቆልዑት ኣለዉ። እንታይ ማለት እዩ ስኡናት ኣቆልዑት? እዞም ስኡናት ኣቆልዑት እቲኦም ማለት ህይወቶም ማሲ እቲ ዘሎ ፋይናንስ እቲ ዘሎ ናይ ሓገዝ ናይ ቁጠባ ዝወሃብ ንዛ ስድራ ቤት እዚኣ ኣብቲ ናይቶም ኣቆልዑት ስለ ዘይውዕል ዘሎ፣ ኦኬ፣ ማለት እቲ እኹል ሪሶርስስ ያኒ መሳርሕታት ስለ ዘይዳለወሎም ዘሎ፣ ኦኬ፣ ወይ ከዓ ማለት ኣብቲ ህይወቶም ያኒ ብዙሕ ናይ ስእነት ምልክታት ስለ ዝርከብ እዚኣቶም ኣብቲ ሕብረተሰብ ኣብ ሓደጋ እዮም ዘለዉ። ኦኬ፣ ለኣኑ መሰለን ያኒ ኣብ ማታ ኣብቲ ናይ ከመይ ጌርካ ኣብ ናይ መስርዕ ናይ ወንጀላት ገለ ተእቱ ሰብ ነቶም ስኡናት ብብዝሒ ከእትውዎም ይቐለሎም ማለት እዩ። ኦኬ፣ ሶ ንኣብነት እንድሕር ኣብዚኣ ሓንቲ ኣብነት ክህብ ኮይነ፣ ሓደ ቆልዓ ኣብ ቤት ትምህርቱ ኩሉ ግዜ ማለት የብሉን ማሲ ወላ ጠምዩ ከማን መግቢ ክገዝእ ኣይክእልን እዩ። ኦኬ፣ ሶ ካልኦት ኩሉ ግዜ ይሕግዝዎ ነይሮም ማለት እዩ፣ ይገዝእሉ ንሳቶም። ኦኬ፣ ምስ ግዜ ግን እንታይ ኣረዲኦሞ፣ እዚ ንህበካ ዝነበርና ልቓሕ እዩ፣ ክትመልሶ ኣለካ። ሶ ሕጂ ከመይ ገይሩ እዩ ክመልሶ? ኣብ ብዙሕ ወንጀላት የእትዮሞ ማለት እዩ፣ ምእንታን ዕድኡ ክመልስ። ሶ እዚ ሕጂ ሓደ ኣብነት እዩ ማለት እዩ። ኦኬ፣ እቲ ናይ ቁጠባዊ ሕቶታት ኣብዘን ክብ ዝበላ ሃገራት ከም በዓል ስዊድን ወላ ጀርመን ወይ ሆላንድ ኣብ ማለት ብብዝሒ ያኒ ማለት ኣብ ንሕና ንፈልጥ ኣብ ዓድና እቶም ድኻታት፣ እቶም ስኡናት እሶም እዮም ዘይፅየቑ። መምክን እቶም ሃፋትም እዮም ብብዝሒ ዝፅየቑ ማለት እዩ። ኦኬ፣ እዚ ግን ኣብዘን ዝብለን ዘለና ሃገራት ግን ኣብዘን ምዕብል ዝበላ ሃገራት ከምኡ ይኮነ፣ ዓክሲ እዩ። እቲኦም ማለት ብብዝሒ ስድርኦም ገንዘብ ኢንቨስት ዝገብርኦም ማለት ኣብቶም ኣቆልዑት ብዙሕ ገንዘብ ዘውፅኡ ስድራ ቤታት ሞር ደቆም ክሕልዉ ይኽእሉ። ኦኬ፣ ግን ማራ ስኡን ዝኾነ ስድራ ቤት ግን ደቁ ክሕልዉ የፀግሞ እዩ፣ ያኒ ዓክሲ ማለት እዩ። ኦኬ፣ ሶ እዚ ሓደ እዩ። ብተወሳኺ ከዓ ካልእ ረቋሒ ከዓ እቲ ከባቢ ትነብረሉ ቦታ። ኦኬ፣ ኣበይ ኢኻ ትነብር? ኣብ ብብዝሒ ዑንፍ ዘለዎ ቦታታት ማለት ምቕታል ወይ ከዓ መጥቃዕትታት ዝበዝሓሉ ቦታታት እንድሕር ትነብር ኣለኻ ኮንካ፣ ማለት እቲ ሓራ፣ እቲ ኤርያ ያኒ። ኦኬ፣ ኣብዚ ቦታ እዚ ጠብዓን ዋላ እቶም ደቅኻ ኣይመልክቶም እምበር፣ ወላ ንዕኦም መጥቃዕቲ ኣየጓንፎም፣ ግን ብብዝሒ እንድሕር መጥቃዕቲ ኣሎ ዝሰምዑ ኮይኖም 10 ግዜ ያኒ። ኦኬ፣ እዚ ኣብ ውሽጦም ናይ ማለት ናይ ሕማያ ሕቶ፣ ናይ ፕሮቴክሽን ያኒ። ኦኬ፣ ናይ ምክልኻል ሕቶ ክመጽእ ማለት እዩ። ከመይ ገይሮም ነብሶም ከድሕኑ እዮም ኣብዚ ከባቢ እዚ? ጠብዓን ኣቦኦም ኣዲኦም እውን ኣይኮኑን ከድሕንዎም፣ ፖሊስ ኣይኮነን ከድሕኖም። ንዖም ከድሕኖም ዝኽእል እቶም ናቶም ዕድመ ንዖም ዝመሳሰሉ ብዕድመ። ኦኬ፣ ሶ ኣብ ማለት ብብዝሒ ኣብኣቶም እዩ ምክልኻል ፕሮቴክሽን ክደሊ ዝረኸበ ኮይኑ ክስምዖ እዩ ከዓ። ሶ ኣብ ከምዚ ግሩፕ ገለ ክኣቱ ይኽእል እዩ ማለት እዩ። እዚ ከዓ ጌጋ መገዲ ምኻድ ማለት እዩ። ንኣን ድሕሪኡ ዝርከብ ነገራት ብዙሕ ኮንትሮል የለን ማለት እዩ። ኦኬ፣ ማለት ኣብ ብዙሕ ምድእትውካ እቶም ግሩፕ ናቶም ፀቕጥታት ኣለዉ። ናይቲኦም ያኒ ፒር ፕሬሸር ማለት ናይቲኦም ኣስሓብ ያኒ ናይቲኦም ኣዕሩኽቲ ፀቕጠታት ኣሎ። እዚ ፀቕጠታት እዚ ኣብ ብዙሕ ጌጋታት እዩ ዝመርሓካ ያኒ። ሶ ሕጂ እቲ ከባቢ ንነብሮ ንሕና ክንፈልጥ ኣለና ማለት ሲ ድሕር ኣብ ብብዝሒ መጥቃዕትታት ዝርከበሉ ቦታታት ኮይኑ፣ ሶ እዚ ሓደ ረቋሒ እዩ፣ ናብ ጌጋ መገዲ ክወስድ ዝኽእል ረቋሒ እዩ ማለት እዩ። ኦኬ፣ ኣብ ርእሲኡ ከዓ እቲ ትምህርቲ፣ ቤት ትምህርቲ ንሰዶም ደቅና ኣብኡ እውን ብብዝሒ መጥቃዕትታት ዝርከበሉ ቦታ ተኮይኑ፣ ኦኬ፣ ማለት ተምሃሮ ንተምሃሮ ዘጥቅዕሉ ቦታ ወይ ከዓ ተምሃሮን መማህራን ዘጥቅዕሉ ብብዝሒ መጥቃዕትታት ዝርከበሉ ትምህርትታት፣ እዚ እውን ናብ ጌጋ መገዲ ይመርሕ እዩ። ኦኬ፣ ወላ እቲኦም ደቅና ኣይጥቅዑ፣ ግን ኣብዚ ናይ ፕሮቴክሽን ሕቶ ኣሎ። ኦኬ፣ ናይ ምክልኻል። ፈሕጂ መን እዩ ክከላኸለሎም? ናይ ግድን ኮይኑ ኣብቲ ሕብረተሰብ ክደልዮም ንዕኦም ዝመስሉ መንእሰያት። ከምታ ዝበልኩዋ ወይ ከምቲ ኣቐዲመ ክገልጾ ጸናሕኩ፣ እዚ እውን ጸቕጥታት ናይ ኣዕሩኽ ናብ ብዙሕ ጌጋታት ይመርሕ ማለት እዩ። ኦኬ፣ ዳሕራይ ብሓፈሽኡ ኣብ ትምህርቲ ቤት ብሕልፊ ኣብቲ ናይ መባእታዊ ማለት እቲ ናይ ፕራይመሪ ስኩል ማለት ኣብ ናይ ኢብትዳኢ ዘሎ ደረጃ ናይ ትምህርቲ ኣብኡ ደቅና ክነፍዑ ኣለዎም። ብዙሕ ክንፅዕር ኣለና፣ ደቅና ኣብዚ ክሓምቁ የብሎም። ኦኬ፣ ኣብዚ ዕድመ እዚ እንድሕር ደኣ ሕምቀት ተረኺቡ፣ እዚ ቀጻሊ ዝኾነ ማለት ናብ ካልእ ማለት ጸገማት ክስዕብ ስለ ዝኽእል፣ ወዳሕራይ ማለት እዚ ማለት ኣብ ደቅና ኣብ ትምህርቲ ዘለዎም ኣረኣእያ ክቕየር እዩ ማለት እዩ። ሕማቕ እዩ ክኸውን። ኦኬ፣ እዚ ኸዓ ሓደ ረቋሒ እዩ፣ ናብ ጌጋ መገዲ ዝወስድ ረቋሒ ማለት እዩ። ሶ ብሕልፊ ኸዓ እቶም ኣወዳት እቲኦም ኣብ ማትስ ያኒ ድኽመት ዘለዎም፣ ኦኬ፣ እዚኦም እውን ማለት ናይ ጽልኦም ኣብ ትምህርቲ ክብርትዕ እዩ ማለት እዩ ምስ ግዜ። ኦኬ፣ ጽልኢ ኣብ ትምህርቲ ሓደ ረቋሒ እዩ ናይ ጌጋ መገዲ ምኻድ። ሶ ሕጂ እዚ ማለት ኣብዚ እንታይ እቲ ቀንዲ ናትና ሓላፍነት ወይ ከዓ ኣድማዕቲ ክንከውን እንተኮይንና፣ ኣብቲ ናይ መባእታዊ ዘሎ ግዜ ኣብኡ ብዙሕ ሓገዝ ንደቅና ክንህብ ናይ ግድን እዩ። ኦኬ፣ ማለት ሓሚቑ ኢልናስ ክንገድፎ የብልና። እንታይ ደኣ ዘድሊ ማለት ኣብ ሓንቲ ተዓንቂፉ ህሉ፣ ኣብ ሓንቲ ነገር ተኸልኪሉ ኣሎ። ሶ ኣብዚ ናትና ሓገዝ ከድሊ እዩ። ማለት ሕማቕ እዩ ወደይ ኣብ ትምህርቲ ኢልና ስቕ ክንብል የብልና። እንታይ ደኣ ዘድሊ ሓገዛት ክንገብረሉ ወሳኒ ማለት እዩ። ሶ ማለት ብብዙሕ ኣረኣእያ ብዙሓት ረቋሕትታት ኣለዉ ንሓደ ውላድ ናብ ጌጋ መገዲ ክመርሑ ዝኽእሉ። ነዞም ረቋሕትታት እዚኦም ተገንዚብና ፈሊጥና ማለት ደቅና ካብ ኡታት ከነርሕቕ ወቲ ዘድሊ ሓገዝ ክንህብ፣ እዚ ሓደ ካብቲ መምዘኒ ናይ ኣድማዕነትና እዩ ማለት እዩ። ጠብዓን ኩሉ ግዜ እንድሕር ደኣ ደቅና ማለት ዲን ኣትሒዝናዮም ካብ ብዙሕ ነገራት እዩ ከድሕነና። ኦኬ፣ ከማን እዚ ኩሉ መብዛሕትኡ ረቋሕትታት እዚ ክገልጾ ዝጸናሕኩ እውን ብዙሕ ጽልዋ ኣይክገብርን እዩ ድሕር ዲን ኣሎ ኮይኑ። ኦኬ፣ ምክንያቱ ዲን ንባዕሉ ናይ ፕሮቴክሽን፣ ናይ ምሕላው ሓይሊ ስለ ዘለዎ፣ ኣብዚ ዓቢ ሓጋዚ ኮይኑ ንዓናን ንደቅናን ናብ ጽቡቕ መገዲ ንኽንከይድ ክሕግዘና እዩ ማለት እዩ። ኦኬ፣ ሶ መንቸም ዝኾነ ኮይኑ ኩሉ ግዜ ማለት ደቅኻ ኣብ ካባኻ ኣዝዩ ዝተፈለየ ሕብረተሰብ እንድሕር ደኣ ትናቢ ኣለኻ ኾንካ፣ ኣብዚ ማለት ብዝሒ ናይ ምክትታልን ምሕላውን ብሕልፊ ከምዚኦም ዓይነት ረቋሕትታት ካብኣቶም ምርሓቕን፣ ብሕልፊ ኸዓ ማለት ናይ ዲን ከም ሓደ ረቋሒ ኣብ ህይወትካ ማለት ምእታው፣ ኣብ ህይወት ደቅኻ ምእታው ሓጋዚ ብምዃኑ እንዳተገንዘብና ደቅና ብጽቡቕ ክናቢ ኢንሻኣላህ። So السلام عليكم ورحمة الله وبركاته. على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.